Fenchel Airy Media. سلام تقاتلتي مربات فنكل اير ميديا كما يتوعلو كما يتمسيو ابزلخمو سلام كسانت ناتمنخو نلوم عامس بلكو قال اي تحسو مربات زيناتات فنكل اير ميديا حيجي قريب لخو كنت لمود نمك تالكم بخبرنا عدمكو بيتسدى چانل جيكونكم سابسكرايب مقبار وانا ون اقدسن حبريتا فنكل اير ميديا كتوقبو بخبر عدمكم كبرا تقاتلتي فنكل اير ميديا وانا ون اقدسن دعواتات قريب لخو سناي مكتتال كبرى تغادى تلتي فنكل اير ميديا بتقدم عين ريو اقداس زعبامس ان فيلم ابزز على فشل استوارة مسكونتا تقراي تتحيجو نتا اب تقراي زكاير جلو زي حقا وعدنا بزي تفلاليو جنرالات لعلوت وتهدروين ازز الناجان دا تتحيجو اتي اب تقراي زعدن جلو وارغ بمنقد دي اير ترابيلو ناب عداغاتات عالم يقرب كم جلو كستات قرب جنحين اللون از بوغن تقراي ناب ايرترا قوشو زقرب جلو كستات كاب جتفلالي بوليتيكا نياتات انقادرات زقرب جلو خينو ابز عالف اوانات جتفلالي عمر رغبتاتنا ايتيبيا زيناتات سريحنا المنبارن ازيز كريو حجون ازي زيناتاتن ازي تساب تساباتن نقاشات تويتر ابز زحالف اكنيات يعلق لي قوو يركبالو ازي بجتفلالي تقارو جنرالاتن وطهدراوين سب سلطانن ኣብ ትግራይ ዝካየድ ዘሎ ዕድና ወርቂ ከመይ ኣቢሉ እቲ ወርቂ ብኤርትራ ቢሉ ናብ ዕዳጋታት ዓለም ዝወርድ ዘሎን ዝብል ሕቶ እቶም ነቲ ዜናን ነቲ ጨብጫባትን ዘቕርቡ ሰባት ዝኾነ ይኹን መልሲ ዝበሃል የብሎምን እዚ ኮነ ኢልካ ንስ መንግስቲ ኤርትራ ንምጭላም ዝግበር ዘሎ ፃዕርታት ምዃኑ ኩሉ ኤርትራዊ ክነቕሓሉ ይግባእ ከምዚ ዓይነት ዜናታትን ከምዚ ዓይነት ፅሑፋትን ኣብ ዝተፈላለየ ማሕበራዊ መራኸቢታት ክቐርብ እንከሎ ግቡእ ግብረ መልሲ ክንህበሉ ይግባእ ኣብዚ ቅንያት ኣብ ገጽ ትዊተር ዝግበር ዘሎ ናይ ጨለማ ውፍታት ከ ብኣዝዩ ውድብ ብዝኾነ መልክዕ ካብ ትግራይን ክልል ኦሮሞን በቶም ዝተፈላለዩ ዕጡቓት ሓይልታት ዝዕደን ዘለዋርቕ ብመሬት ኤርትራን ብኤርትራን ሱዳንን ጅቡትን ኣቢሉ ናብ ዕዳጋታት ዓለም ይቐርብ ከም ዘሎ ጭብጢ ዘይብሉ ናይ ሓሶት ዜናታት እናቕረቡ ይርከቡ ኣለዉ ክቡራት ተኸታተልቲ ፈንቅል ኤር ሜዳ ኤርትራን መንግስቲ ኤርትራን ኣብ ከምዚ ዓይነት ረሳሕ ስራሕ ክዋፈሩ ኢልካ ፍፁም ዝሕሰብ ኣይኮነን እዚ ሕጂ ኣብ መራኸቢታት ኮነ ኢልካ ንምጭላም ህዝብን መንግስትን ኤርትራ ዝግበር ዘሎ ፈተነታት ግን ኩሉ ኤርትራዊ ነቒሑ ነዚ ከምዚ ዓይነት ዜናታት ከዓ ፎቅ ክብሎ ንክውግዞን ይግባእ ብወገን ትግራይ ናብ ኤርትራን ህዝቢ ኤርትራ ንዝሓለፈ ልዕሊ 27 ዓመታት ብዙሕ ፈተነታት ተኻይዱ ነይሩ እቲ ተኻያደ ፈተነታት ከዓ ብዓቕልን ትዕግስትን ህዝብን መንግስትን ኤርትራ ምሩእ ብምሉእ ፈሺሉ ህዝብን መንግስትን ኤርትራ ኣብ ርሁ መድረክ ህንፀትን ምዕባልን ረጊፆም ንቅድሚት ክሕንበቡ ከለዉ እቶም ኣንጻርና ዝተፈላለየ ተንኮልን ሽርሕን ዝገበሩ ሰባት ከዓ ከምቲ ጉድጓድ ንፋሓር እያ እሾኽ ንዓጻር እያ ዝበሃል ምስላ በዓሎም ኣብ ዝበሓርዎ ጉድጓድ ኣትዮም ክዕለብጡ ንርእን ንዕዘብን ኣለና እዚ ሕጂ ኮነ ኢልካ ንምጭላም መንግስቲ ኤርትራ ዝግበር ዘሎ ጀነራላትን ወታደራዊን ኣዘዝትን ናይ ትግራይ ዝፈሓርዎን ዝዓደንዎን ኣዋርኽ ብመንገዲ ኤርትራ ቢሉ ናብ ዕዳጋታት ዓለም ይቐርብ ኣሎ ዝበሃል ብዝተፈላለዩ ምዕራባውያን ጋዜጠኛታትን ዕሱባት ፖለቲከኛታትን ዜናታት ዝስራሓሉ ዘሎ ንምጭላም ንዓና እንተዘይኮይኑ ዝኾነ ይኹን ጭብጥታት የብሎን ከምዚ ዓይነት ዜናታትን ናይ ሓሶት ጸለመን ግዜ ሓሉ ክፈሽል ምዃኑ ጥርጣርታት ዝበሃል የብልናን ንምጭላም ህዝብን መንግስትን ኤርትራ ኣብዚ ዝሓለፈ 2 ዓመታት ብዙሕ ነገራት ተሰሪሕ እዩ መራኸቢታት ምዕራብ ውድቡ ዝኾነ መልክዕ ኣብ ልዕሊ ህዝብን መንግስትን ኤርትራ ናይ ሓሶት ጸብጻባት ምቕራብ ብዙሕ ፈተነታት ኣካይደን እየን ሓቂ ግን መዓልቲ ሓሊ ምስ ወፀ እዘን መራኸቢታት ርእሰን ኣድኒነን ይርከብ ኣለዋ እዚ ሕጂ ዝግበር ዘሎ ናይ ሓሶት ጸብጻብን ዜናታትን እውን ግዜኡ ምስ ኣኸለ ሓሶት ምዃኑ ምስ ተፈልጠ እቶም ሕጂ ነዚ ዜናታት ዘዋቅዑ ዘለዉ ሰባት ካብ ብዕፍረት ክጉልበቡ ምዃኖም ክፈልጡ ይግባእ ኩብራ ተኸታተልቲ ፈንቅል ኤር ሜድያ ናብቲ ካልኣይ ንሪኦ ኣገዳሲ ዛዕባ ምስ እንሰግር እዚ እውን ብቐጥታ ምስ ሃገርና ኤርትራን ምሳና ምስ ኤርትራውያንን ዝተተሓዘ እዩ ኣብ ናይ ንኮ ቀዳማይ ትሕሶ ዜናታት መደባት ፈንቅል ኤር ሜድያ ከም ዝሓበርናኩም 2 ናይ ዳሃሳስ መራከብ ናይ መንግስቲ ሩስያ ናብ ማያት ቀይሕ ባሕርን ናብ ቀይሕ ባሕሪ ኤርትራ ይቕንዓ ከም ዘለዋ ጨብጫባት ሒዝና ቀሪብና ነርና ኩብራ ተኸታተልቲ ፈንቅል ኤር ሜድያ ከምቲ ኣብ ናይ ንኮ ዜናን ጨብጫብን ዝሓበርናዮ እዘን 2 መራክብ ናይ ሩስያ ናብቲ ባሕርን ናብቲ ዓሳን ዝምልከት
ዳሳሳት ከካይዳ መቋነኒው አብ ዜናታት ጨብጭብና ያኔርና ሎሚ ድሕሪ ዝወፅ ዘሎ ዜናታትን ጨብጫባትን የመልክቶ ከም ዘሎ እዘን ክልተ ናይ ዳሳስ መራክብ ናይ መንግስቲ ሩስያ ኣብ ቀይሕ ባሕሪ ናይ ኤርትራ ህላው ባህርያዊ ጋዝ ነዳድን ዳሳስ ከካይዳ መቋነን ዝተፈላለየ ጨብጫባት ይቐርባሉ። እዘን ክልተ ዓበይቲ መራክብ ናይ ዳሳስ ናይ ሩስያ ኣብ ማያት ቀይሕ ባሕሪ ኤርትራ ንንውሕ ዝበለ እዋናት ዝፀንዓ ኮይነን ኣብቲ ማያት ንዝርከብ ዝተፈላለየ ባህርያዊ ሃብቲ ዳሳሳት ዘካይዳ ኮይነን እቲ ዝዓበየ ተልእኮን ዕላማን ከዓ ኣብ ቀይሕ ባሕሪ ንዝርከብ ባህርያዊ ጋዝ ነዳድን ዳሳሳት ንምግባር ዝዓለመ እዩ። ከም ዝፍለጥ ቀይሕ ባሕሪ ኤርትራ ካብተን ካልኦት ሃገራትን ጎረባብትን ብፅሒት ባሕሪ ዘለወን እቲ ሃብታም ዝኾነ ብፅሒት ባሕሪ እዩ ዘለና። እዚ ሕጂ በዘን ክልተ ናይ ዳሳስ መራክብ ናይ ሩስያ ኣብ ቀይሕ ባሕሪ ኤርትራ ዝግበር ዳሳሳት ነቲ ኣቐዲሙ ህላውነቱ ዝተረጋገፀ ባህርያዊ ጋዝ ነዳድን ኣብ ቀይሕ ባሕሪ ሙሉእ ብምሉእ ዝደርዕ ርክበታት እዩ ክኸውን። ኣብቲ ባሕርና ብዝተፈላለየ ምክንያታት ክሳብ ሕጂ ኣብ ጥቕሚ ኣይውዓልናየን ፀንሕና። ህዝብን መንግስትን ኤርትራ ኣብ ዝኣትየሞ ዘለዎ ሓድሽ መድረክ ህንፀትን ምዕባለን ንሃብቲ ባሕርን ኣብ ባሕርናን ዝርከብ ሃብቲ ንምምዝማዞ ናይ ቀዳምነታት ሂቦም ይሰርሑሉ ኣለዉ። ንክልትኤን ወረባትና ንምስፋዕን ንምዕባይን ዝግበር ዘሎ ስርዓት ከዓ ኣካል ናይዚ ኮይኑ እዩ ዝቕፅል ዘሎ። ቀይሕ ባሕሪ ኤርትራ ብሃብቲ ዝዘቕበበ ኮይኑ ብባህርያዊ ጋዝን ሃብትን ዝተፈላለየ ዓሳታትን ዝመልአን ዝዓመረን እዩ። ኩብራ ተኸታተልቲ ፈንቅል ኤር ሜድያ ናብ ሳልሳይ ናይ መወዳእታ ንርኢ ዛዕባ ምስ እንሰግር ኣገዳሲ ፅሑፍ ናባኹም ከብለአ ፕረዚደንት ኢሳያስ ኣፈወርቂ ንቢንያም ዝገበረሉ ቀባብላ ብዲፕሎማስያዊ ዓይኒ ክርአ እንከሎ ንዑታት ስፖርተኛታት በዕላቶም ዝቕበሉ መራሕቲ ሃገራት ሲ ኣጓኒፎም ኹም ዶኣለዉ ምናልባት ሓደ ክልተ ይሰኣኑን ይኾኑ እቲ መራሕ ሃገር በዓልቲ ቤቱን ደቁን ተሰኒዩ ነቶም ዕዉታት ስፖርተኛታት ምስ ስድራ ቤቶምን ወለዶምን ኣብ ቤት ፅሕፈት ዓዲሙ ተራእዩ ዘይፈለጥ ኣቀባብላ ዝገበር መራሕ ሃገር ግን ብዘይቀል ዓለም ኣብዚ ዓለም ሓደ ጥራዩ ክኸውን ዝኽእል። እዛ ንዕዘባ ዘለና ስእሊ ብዓይኒ ዲፕሎማሲ ብዙሕ ነገራትያት ነገር እቲ ዝዓበየ መልእኽታ ኮር ፕረዚደንት ኢሳያስ ንቢንያም ግርማይ ስድራ ቤታውን ሃገራውን ኣቀባብላ ክገብረሉ እንከሎ ከምዑት ስፖርተኛ ዘይኮነስ ልክዕ ከም መሰቱ ፕረዚደንት ናይ ካልእ ሃገር ወግዓዊ ቀባብላ ይገብረሉ ምህላው ተርያ ብፕሮቶኮላዊ ዓይኒ ክርአ እንከሎ ድማ ሓደ መራሕ ሃገር ንናይ ካልእ መራሕ ሃገር ክቕበል እንከሎ እዩ ምስ ደቁም በዓልቲ ቤቱን ወግዓዊ ዲፕሎማስያዊ ቀባብላ ዝገብረሉ። እቲ ዝገርም ኩር ፕረዚደንት ኢሳያስ ኣፈወርቂ ከም ካልኦት መራሕቲ ሃገራት ዝገብርዎ በዓልቲ ደቁን ቤትን ቀሪቡ ኣብ ዑደት ኤርትራን ዘካየድ መራሕቲ ሃገራት ተቐቢሉ ዝፈልጥ ኣይኮነን። ከምቲ ዳርጋ ኩሎም መራሕቲ ሃገራት ዝገብርዎን ኣብ ካልኦት ሃገራት መርዓዊ ምብፃሕ ኣብ ዘካይድሉ ንበዓልቲ ቤቱን ደቁን ምስኡ ናይ ምምላእ ፖለቲካዊ ባህሊ እውን የብሎን። ፕረዚደንት ኢሳያስ በዓልቲ ቤቱን ደቁን ተዓጂቡ ንቢንያም ዝገበረሉ ስነ ስርዓት ኣቀባብላ እምበኣር ልዕሊ ናይ መራሕቲ ሃገር ኣቀባብላ ዝስርዓን ኣብ ታሪክ ተራእዩ ዘይፈልጥን እዩ። ኤርትራ ብስፖርት ማዕረተን ናይ ዓለምና ስሙያት ሃገራት ክትስራዕ በቂዓትሉ ካብ ዘላ ቀንዲ ምክንያታት ድማ ተገዳስነትን ደራኽነትን መራሕታ እዩ። ክቡራት ተኸታተልቲ ፈንቅል ኤር ሜድያ እዚ ኣገዳሲ ፅሑፍ ብጋዜጠኛ ስፖርት ሳምሶም ሃይለ ዝተፃሓፈ እዩ። ኤርትራ ሃገርና ኣብ ጀጋኖኣን ኣብ ስፖርታውያናን ንስም ሃገሮምን ህዝቦምን ዘፀውዑ ዘለዎም ኣኽብሮትን ኣቀባብላን ኣብ ቢንያም ግርማይ ጥራይ ዘይኮነስ ኣብ ካልእ ዓውድታት ስፖርት ንዝሳተፉ ኤርትራውያንን ናብ ሃገሮም ዓወታት ሓፊሶም ንዝምለሱ ኣትለታትን ከምዚ ዓይነት ኣቀባብላ ተገይሩሎም እዩ። ህዝብን መንግስትን ኤርትራ ብስፖርታዊ ዓይኒ ንጀጋኑ ዘለዎ ኣቀባብላ ተራእዩ እውን ዝፈልጥ ኣይኮነን። ንናይ ቢንያም ግርማይ ኣቀባብላ ኣብ ከተማ ኣስመራ ዝተረኣየ ካብቲ ዓለም ሙሉእ ዘዛረበ ትንግርቲ ናይ ቱር ዲ ፍራንስ ኮይኑ እዩ ዝርከብ። ክቡራት ተኸታተልቲ ፈንቅል ኤር ሜድያ ንሎሚ ዳልየ ዝነበርኩ ካልኣይ ትሕዝቶ መደባት እዚ ክትሰምዖ ፅናሕኩም እዩ ዝመስል ነይሩ። ፅባሕ ብካልእ ትሕዝቶን መደባትን ክሳብ ንራኸብ ሰላም ቆሰናይ ኣብ ዘለኹም ሞ ብርኹም ሸደ ቅርም ፈንቅል ኤሪ ሜድያ